በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን እትህቦ ናይ ጸሎተ ነግህ አገልግሎት ኣብዘት ዘለኹም ኾንኩም ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን አስበ ትሑታን ኣኽፈልኩም ትብል። ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ብኸምዚ ቅዱስ አገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸበቐልና። ዘለናዮ ሰሙን ማለት ካብ 21 ታሕሳስ ክሳብ 27 ኖላዊ ይበሃል። ኖላዊ ማለት ከዓ ጓሳ ሕያዋይ ጓሳ ናይ ባህሪ ጓሳ ማለት ብዛዕባ ጉስነት እግዚአብሔር፣ ብዛዕባ ሓለዋ እግዚአብሔር፣ ብዛዕባ ጠበቃነት እግዚአብሔር፣ ብዛዕባ ተበጃውነት እግዚአብሔር፣ ብዛዕባ ድሕነት እግዚአብሔር ነዚ ኩሉ ንምግባር ከዓ እቲ ካብ ሰማያ ሰማያት ምእንቲ ድሕነትና ዝተሰገወሉን ዝወረደሉን ተስተንትነሉ ሰሙነ ኖላዊ ይበሃል። ኣብዚ ሰሙነ ኖላዊ ቅድስቲ ቤተ ክርስቲያን ንኣገልገልታ፣ ንደቃ፣ ንሰዓብታ፣ ንተዓዘብታ ተመሓላልፎ መልእኽቲ ኣዝዩ ብዙሕ እኳ እንተኾነ ካብቲ ብዙሕ ከም ፍቓድ እግዚአብሔር ሕጂ እንዘራረበሉ እቲ ጉስነት ናይ እግዚአብሔር ሕያዋይ ጓሳ እግዚአብሔር ጓሳ እዩ፣ እግዚአብሔር ጓሳ ህዝቡ እዩ ንብሎ ማዕረ ማዕረ እቲ ጉስነት እግዚአብሔር ከዓ እቲ ተኹላነትን ባህሪ ተኹላን ሳልሳይ ንሪኦ ዘይጠቅም ጓሳ ዝበሃል ብገዛ ኣባጊዑ ነባጊዑ ዘይግደስ ብዛዕባ ህይወቱ ንህይወቱ ዘይግደሰላ ከዓ እዚ ከዓ ኣብቲ ዘይጠቅም ጓሳ ተባሂሉ ተጠቂሱሎ። ብድሕሪኡ ዝመፅእ ዓሰባ እዩ። ዓሰባ ብዛዕባ ኣብ ወርሒ ማእሲ ኣክል ደሞዙ እምበር ብዛዕባ ኣባጊዕ ይኹን ብዛዕባ ጉስነት ዝግድሶ ኣይኮነኒ። ስለዚ እቲ ድሕሪኡ እንሪኦ ኣባጊዕ ጎይታ፣ ኣባጊዕ ጎይታ፣ ጥሪት ጎይታ፣ መጓሰ ጎይታ ዝበሃላ እንታይ እንታይ ዝገብራ የነ፣ እንታይ እንታይ ዝፈልጣ የነ፣ ካበይ ዝርሕቃ የነ ከዓ ኣብዚ ርእስቲ እዚ ተጠቃሊሉ ኣሎ። ናይ ጎይታ ዘይኮና ኣባጊዕ ጎይታ ፈጢርወን ከብቅዕ ጎይታ ምእንተአን ካብ ሰማያ ሰማያት ወሪዱ ከብቅዕ ናይ ጎይታ ዘይኮና ኣባጊዕ ከዓ ኣለዋ። እዚአን ከ መን እየን? ኣብ መጨረሻ ንሕና ኸ ናይ መን ኣባጊዕ ኢና? መልእኽትና ኩሉ ግዜ እዚ ግበሩ እዚ ኣይትግበሩ ዝብል መልእኽቲ የብሉን። መልእኽትና ኩሉ ግዜ ናይ መን ኣባጊዕ ምዃንና ንገዛእ ርእስና ንኽንርኢ እዩ። ስለዚ ኣባጊዕ ጎይታ ኢና ንብል ተደኣ ኮይንና ብኸመይ ኢና ኣባጊዕ ጎይታ ንኸውን? ብቃል እግዚአብሔር መሰረት ከነረጋግጾ ብህይወት ብናብራ ከነረጋግጾ ስለ ዘለና ኣባጊዕ ጎይታ እንተደኣ ኮይንና ብኸመይ ኢና ኣባጊዕ ጎይታ ንኸውን? ኣባጊዕ ጎይታ ዘይኮንና እንተደኣ ሃሊና ከመይ ጌርና ኢና ኣባጊዕ ጎይታ ንምዃን ኣንፈትና ንዕሪ መገድና ንቕንዕ? ኣብ መጨረሻ ኣባጊዕ ጎይታ ምዃን እንታይ ረብሕኡ? ኣብዞም ነጥብታት እዚኣቶም ከም ፍቓድ እግዚአብሔር ክንርኢ ኢና። ንዓይ ንህዝቡ ነዚ ጉባኤ ዝኸውን ቃል ክወሃበኒ ኣብ ጸለትኩም ክትዝክሩኒ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይግበረልና። ሰብ ንቃል እግዚአብሔር ሰብ ናብ ቤት እግዚአብሔር ክመጽእ ከሎ ድምፂ እግዚአብሔር ክሰምዕ ቃል እግዚአብሔር ክሰምዕ
نزازي እግዚአብሔር كركب حيل እግዚአብሔር كركب انبر دمص سب كسمع ወይ ገጽ ሰብ كسمع ጥበብ ሰብ كسمع ጥበብ ሰብ كرئي ኢሉ አይኮነን ዝመጽእ እሞ ኣብ ኩሉ አገልግሎትና ኣብ ኩሉ ህይወትና እግዚአብሔር ከንጸባርቅ ምሕረት እግዚአብሔር ከንጸባርቅ ጉስነት እግዚአብሔር ከንጸባርቅ ናይ እግዚአብሔር ቅዱስ ፈቃድ ይሁነልና ቅድስት ቤተ ክርስቲያን ኣብ ዘበነ ኖላዊ ኣብ ሰንበት ኖላዊ ሰሪዓቶ ዘላ ቀዳማይ ጥቅሲ መዝሙር ዳዊት 79 ወይ ካብ ትግርኛ 80 ቁጥሪ 1 ኖላዊሆሙ ለእስራኤል አጽምዕ ዘይርእዮሙ ከመ አባጋ ዮሴፍ ዘይነብር ላዕለ ኪሩቤል አስተርአየዩ ወጓሳ እስራኤል ጽንበል ንዮሴፍ ከም ጓሰት ትመርሖ አታ ኣብ ልዕሊ ኪሩቤል ትቕመጥ በሪህካ ተገለጽ ንዮሴፍ ከም ጓሰ ትመርሖ ዮሴፍ በጀካ ካብ ብንያም ካብ ኩሎም ኣሕዋቱ ትዝነኣሰ እዩ ንዮሴፍ ብሕፃንነቱ ምስትውዓል ዝሃበ ጉስነት እግዚአብሔር እዩ ንዮሴፍ ኣብ ቅድሚ ኣሕዋቱ ቀሪቡ እዚ ይበሃል እዩ እዛ ይበሃልን እዩ እዚ ቅንዕ እዚ ነውሪ እዩ ክብል ሞገስ ዝሃቦ እግዚአብሔር እዩ ንዮሴፍ ዝጓሰዮ የሕዋቱ ናብቲ ማይ ዘይብሉ ጉድጓድ ምስ ደርበይዎ ጉስነት እግዚአብሔር እዩ ዮሴፍ የሕዋቱ ናብ ነጋዶ ሚድያማውያን ምሸጥዎ ሚድያማውያን ናብ ግብፅ ኣብ ቤት ጲጥፋር ክሸጥዎ ከሉ ንዮሴፍ ዝጓሰዮ ጉስነት እግዚአብሔር እዩ ንዮሴፍ ኣብቲ ኩሉ ፈተነታት ዘሳገሮ እግዚአብሔር እዩ ንዮሴፍ ኣብ ቦታ ግልያነት ብጎይትነት ከም ዝሽየም ዝገበሮ ጉስነት እግዚአብሔር እዩ ስለዚ ንዮሴፍ ከም መጓሰ ዝመርሖ ዘይርእዮሙ ከመ አባጋ ዮሴፍ ኢሉ ንዮሴፍ ከም መጓሰ ዝመርሖ ኢሉ ነዚ ቀዳማይ ገይሩሎ እዩ እግዚአብሔር ንዮሴፍ ንኸምኡ ዝመሰለን ክመርሕ ከሎ ብመገዶም ገይሩ ንህዝቡ ንኩሉ ህዝቢ ከጓሲ መደብ ስለ ዝነበሮ እዩ ኣብ መዝሙር ዳዊት 77 ቁጥሪ 20 ንህዝብኻ ከም መጓሰ ብኢድ ሙሴን አሮን ጌርካ መራሕካዮ ንህዝብኻ ከም መጓሰ ብኢድ ሙሴን አሮንን ጌርካ መራሕካዮ ስለዚ እግዚአብሔር ኩሉ ግዜ ብመሪሕነት ኣብ ማእኸል ህዝቡ እዩ ስለዚ እዚ ጉስነት ናይ እግዚአብሔር ንኣገልገልቱ ብጸጋ ይሂቦም እዚ ናይ ጉስነት ጸጋ ንኣገልገልቱ ይወሃቦም እቶም ነቲ ኣገልግሎት ዘየስተውዕሉልን ነቲ ኣገልግሎት ዘይዕቅቦን ከዓ ዘይጠቕሙ ጓሶት ይበሃሉ ካብዚ ከምኡ ሰውረና ዘይጠቅም ጓሳ ብዛዕባ ጎስነቱ ብዛዕባ ህይወቱ ብዛዕባ መጻኢኡ ዘይፈልጥ ነገር ኩሉ ዘይጠቅም ይበሃል ካብዚ ከምዚ ሰውረና ኣብ ዘካርያስ ምዕራፍ 11 ቁጥሪ 17 እታ ኣባጊዑ ዝፍኑ ዘይጠቅም ጓሳ ወይሉ እዩ እዚ ካብቲ ዓሰባ ፍልይ ዝበለ እዩ ተናባጊዕ ናተንን ቲ ህይወት ናቱ እዩ ግን ብዛዕባ ህይወቱ ዘይግደስ ብዛዕባ ባጊዑ ዘይግደስ እዚ ዘይጠቅም ጓሳ እዩ እዚ ዘይጠቅም ጓሳ ዘይጠቅም ምዃኑ ስለ ዝፈልጡ ተኻሉ ዝፃወትሉ ንህይወቱን ንመጓስኡን ተኻሉ ክፃወትሉ ብቐረባ ዕድል ዝህብ ማለት ምክንያቱ እንታይ ኢልዎ ዘሎ ኣባጊዑ ዝፍኑ ዘይመርሕ ዘይምራሕ ሃለዋት ኣባጊዑ ዘይገብር ዘይጠቅም ጓሳ እዩ ብድሕሪ እንሪኦ ጉስነት ክመጽእ ከሎ ጉስነት እግዚአብሔር ክመጽእ ከሎ እንታይ ስለ ዘሎ እዩ ኣባጊዕኻ ምጉሳይ ህይወትካ ምጉሳይ ምጥርናፍ ምምራሕ ዘድሊ እንታይ ስለ ዘሎ እዩ እንድሕሪልና ተኹላ ስለ ዘሎ እዩ ተኹላ ኣባጊዕ ኣይጓስኒ ተኹላ ኣባጊዕ ኣይሕሉኒ ፅሩይ ማይ ኣየስትኒ ተኹላ ኣብ ልሙዕ ሻኻ ነባጊዕ ኣየውዕልኒ ተኹላ ኣብ ዘድልዮ ግዜ መፅዩ ጓሶት ዝጓሰ ኢሉ ጓሶት ኣብ ዝደቀስሉ ዘይጠቕሙ ጓሶት ኣብ ዘጋጠመሉ በጊዕ መንጢሉ ምኻድ ጥራይ ስርሑ ወንጌል ዮሐንስ ምዕራፍ 10 ቁጥሪ 10 ሰራቂ በጀካ ክሰርቅን ክሓርድን ከጥፍእን ኢሉ ኣይመጽእን እዩ ኣነ ገና ህይወት ምስ ተረፉ ምእንተ ክረኽባ እየ ዝመጻእኩ እዩ ስለዚ ተኹላ እንታይ ክገብር እዩ ዝመጽእ ከሰርቕ
كحرد كتفق اندزي كوينو نخالق أيمتسني سلازي قويتا إيس كريستوس نزب أبنت غيرو خقل سالنا خلو أو انجيل ماتيوس معرف شوعات تغزر عسر تحمشة كاب نبيات حصوت تتنقو بوشتهم زمن طلو تخالو خنسومسي كدانا باقع تخدينهم يوم زمزخهم ناي إمنت سبات ناي صلوت سبات ناي بحتونا سبات ناي قدسنا سبات مسيلهم كقلزو يكال إيه ويتا إيس كريستوس كان زنجير الناي تخلا كدان بقع كخدن يكال إيه ويتا جن حدا نجر نجير الناي كدان أباقع سلز تخدنو زي كونس فريقهم انتاي إيه أفريقهم كنتمت بفريقهم كأخنا لليوم بفرنا كأخنا للم انتي بدحري نريو عصبا إيه أبو انجيل يوحنس معرف عسرت قصر عسرت خلته اتبع العصب جنا قاسا زي كونس اتناباقعون زي طريتو تخلا خمس تخلو انت رأي نتناباقع حادي قواني هادم ات تخلا دما نتناباقع الزارفن فحون يبلن بعل عصبي تعاسي وزلو أباقع انت تفاء أبكال زي تفاء أباقع كعسبي بعل عصبي زلوة تكال انت تفشه أبزي تفشه حدش تكال كسري حيلي زامن بعل عصبي تزقل قلو زلو بيت خريستيان انت فرسو نحوزة قدسو ايكونن مخنياتو نحوزة قدسو قال نقري عصبي يزا قدسو سلازي بيت خريستيان انت فرسو أبقال بيت خريستيان كخيدي لي إذا حسب أباقي انت تبتنا تقالو انت بتنو نحوزة قدسو قد ايكونن ازي عصبانة بحال مالك كابز خمس سورنا اجزابير ويتا يس كريستوس بزعبا مواسة أبولين أب حدثن بسفي حكوات جليس انتو هنا بفلاي جنا بوانجيل يوحنس معرف عسرته ازي قدس بيت خريستيان مبهران بيت خريستيان أنكس أباق إلهم يمسي مموزلو أبز معرف زي بسفيهن بدك يغن بقلوسن تساحيف اللوي أب قصر حدا وانجيل يوحنس عرف عسرته قصر حدا أتي نابدنجا أباقع بأف دجا زي أتو بخال وجن زحكر نسو سراغن قحيلان كم زخانة بحق يبلغكم الله بأف دجا زأتو بس أبيب أف دجا زأتو الناقة برا قبورو زبل أفقر خوينو فقر زسبخ أب حق خوينو حق زسبخ أب محرت خوينو محرت زسبخ أب حدقات كوينو حدقات السبخ نسو بأف دقيقاتو بحق إجزابير زقاسي بحق إجزابير زقاسة أزي اتحق أنيا واسا إلوال بخال إجن مقد الليل أف دقا مستعصوة دوغل زليلكا معصو سيركا مئتاوالو أزي بمولو زياتهم وحالو يوميلو مالو سلازي كنقواسن بحق إجزابير بتأزاز إجزابير بقال إجزابير كم فقاد إجزابير انت خوينو إيو وسنتنا أبكر ما أملاخ قبول زخوني أب قصر خلته اتبعاف دقا زعاتو قنا نسو واسا أباقيعي بأف دقا زعاتو ويتانا مدحينا نيس كريستوس بنتصور بأف دقا مئتاو كقلس كله أماتيوس حمش عسرته وتشعته بأرسي كابزن نعشتو تأزازات حنت زي سعره كابو النسب زمهاره أمنجس سمايات نإشي كبهالي الناقة برز مهرقنا نسو أمنجس سمايات عابي كبهالي قدسانا بوتاتنا مهرو للبك كما يقبر زي بيه لسانك لسانك الزاروبو من انتخ قبرس نلبخا مهروي قصيلو غيتانان مدحنا نيس كريستوس أبونجيل يوحنس معرف 10 تقصر 3 نعو اتحلاو دقا يخفتلو اتناباقعون قالو يسمعا نتناباقعو خأبب بسمن صوعو يوفرن اتحلقا قواسوت زخونو غيتا اتا أقلقالي بأف دقا بحق إجزابير بقال إجزابير بتأزاز إجزابير
እናመሃረ ንባዕሉ እናገበረ ብሓቂ ክጓስ ምስ ዝጅምር እንታይ ይገብር ኣፍ ደገ ይኸፍተሉ መን እታ ሓለቓ ጓሶት እቲ ነላዊ ነሄር ንብሎ እታ ሓለቓ ጓሶት ኣፍ ደገ ኣገልግሎት ይኸፍተሉ እታ ሓለቓ ጓሶት ኣፍ ደገ ምስ ከፈተሉ እተን ኣባጊዕ ከዓ እንታይ ይገብራ ቃሉ ይሰምዓ ምክንያቱ ናይቲ ሕያዋይ ጓሳ ልኡኽ ምዃኑ ናይቲ ሕያዋይ ጓሳ ትእዛዝ መምርሕን ይቕበል ምዃኑ እንታይ ገረንኦ ኣለዋ ኣለልየንኦ ኣለዋይ ስለዚ እሱ ሽዑ እንታይ ይገብር ኢሉ ነተን ኣባጊዕ በብስመን ፀዊዑ የውፍረን ዝሓመመት መን ኣላ ፈውሲ ዘድልያ ዝሓዘነት መን ኣላ ምፅንናዕ ዘድልያ ዝደኸመት መን ኣላ ምብርታዕ ዘድልያ ዝተሰብረት መን ኣላ ምፅጋን ዘድልያ ዝቆሰለት መን ኣላ ምንዛዝ ዘድልያ ዝጠፍአት መን ኣላ ምምላህ ዘድልያ ዝተባእሰ መን ኣሎ ምዕራቕ ዘድልዮ እናበለ በብስመን ፀዊዑ ክብል ከሎ በቲ ዝርዳእና ቋንቋ እከለ እንዳኣቶ እገለ ኢልካ ምፅዋዕ ዘይኮነስ ዘለዎ ህልው ኩነታት ዝፈልጥ ፈሊጡ ከዓ ፈውሲ ዝረክብ ማለት እዩ ስለዚ ነታ ሓላው ደገ በቲ ፀቢብ ኣፍ ደገ ምስ ኣተወ እቲ ሓለቓ ጓሶ እንታይ ይገብረሉ ኣፍ ደገ ይኸፍተሉ ኢሉ ምክንያቱ እሱ ኣፍ ደገ እንተዘይከፊትልና ካብ ገዛእ ርእስና ንብሎ ንገብሮ ዋላ ሓደ ነገር የለን ክህልውን ኣይግባእን እዩ ስለዚ እቲ ሓለቓ ጓሶት ኣፍ ደገ ምስ ከፈተሉ እተን ኣባጊዕ እንታይ ገብራ ቃሉ ይሰምዓ ምክንያቱ ኣብቲ ሕያዋይ ጓሳ እሙን ምዃኑ ካብቲ ሕያዋይ ጓሳ ኣፍ ደገ ኣገልግሎት ጉስነት ተኸፊትሉ ከም ዘሎ እንታይ ኮይነን ኣለዋ ኣረጋጊፀን ኣለዋ ኣብ ቁፅሪ 4 ነተን ኣባጊዑ ምስ ኣውፈረን ድማ ቀቅድሚአን ይኸይድ እተን ኣባጊዕ እውን ድምፁ የለልያ እሞ ይስዕብኦ ክብሪ ንዝክርስሙ ይኹን ስለዚ ቀፂልና ንሪኦ ኣባጊዕ ጎይታ እዩ ኣባጊዕ ጎይታ ዝበሃላ ከመይ ዝመሰላ እየን እንታይ ዝገብራ እየን ኣብ ቁፅሪ 5 ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን እየን ስለዚ እንታይ ይገብራ ነተኹላ ብድምፂ የለልዮ ካብኡ ከዓ እንታይ ይገብራ ካብኡ ይሃድማ ነቲ ሕያዋይ ጓሳ ከዓ ብድምፂ የለልዮ እንታይ ይገብሮ ይስዕብኦ እዩ ኣብ ኦሪት ዘፍጥረት ምዕራፍ 3 ቁፅሪ 1 እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ነታ ሰበይቲ ከዓ ኣምላኽሲ ካብ ኩሉ ኦም ገነት ኣይትብሉ ኢሉ ዶ ኣዚዙ ይበላ ኣይፈለጠቶን ክትፈልጦ ነይሩዋ መን ኢኻ ንስኻ ምሳይ ትዛረብ ዘለኻስ መን ኢኻ ቅድሚ እቲ ሓሳብ ቅቡል ድያ ኣይቅቡልን ቅድሚ ምዃኑ እስኻ መን ኢኻ ክትብሎ ነይሩዋ ስለዘይበለቶ ድምፂ ናይ ተኹላ ስለዘየለለየት በቲ ተኹላ ተጎዲኣ እሳ መለበሚ ኣይነበራን ንሕና ግን ብዙሕ መለበሚ ረኺብና ኢና ካብቶም ድምፂ ጎይቶኦም ድምፂ ጓሳ ዘለልዩ ካብ ድምፂ ተኹላ ካብ ድምፂ ኣባይ ከዓ ዝሃድሙ ብዙሓት ቅዱሳን ኣቦታት ንመን ክንርኢ ኢና ሕጂ እውን ንዮሴፍ ክንርኢ ኢና ምክንያቱ ኣብቲ ጉስነት ተጠቂሱ ዘሎ ዮሴፍ እዩ ኣብ ዘፍጥረት 39 ቁፅሪ 9 ኣብዛ ቤት እዚኣ ካባይ ዝስልጥን የልቦን ሰበይቲ ኢኹሞ በጀካ ክስገለብካ ኣይከላኣንን ከመይ ገይረኸ እዚ ዓብዪ ክፍኣት ኣብ ቅድሚ ኣምላኽ ከዓ ሓጢኣትን ክገብር ክእል ድምፂ ሰይጣን ድምፂ ተኹላ ምዃኑ ዝሙት ድምፂ ተኹላ ኣብቲ ግዜ እቲ ሕጊ ሙሴ ዘይተፃሕፈ ስለ ዝነበረ ኣብ ሕጊ ሙሴ እውን ኣብ ሕጊ እግዚኣብሔር ሕጊ ኮይኑ ኣይትዘሙ ዝብል ኣይተፃሕፈን ብሕጊ ልቡና ይነብሩሉ ስለ ዝነበሩ ግን ብፍፅም ዝሙት ናይ እግዚኣብሔር እዚ ድምፂ ተኹላ እዩ ስርቂ ድምፂ ተኹላ እዩ ፅልኢ ድምፂ ተኹላ እዩ ትዕቢት ድምፂ ተኹላ እዩ ሓሶት ድምፂ ተኹላ እዩ ኩሉ ግብሪ ሰይጣን ድምፂ ተኹላ እዩ ስለዚ እንታይ ገብራ ተናባጊዕ ድምፂ እቲ ተኹላ የለልያ እሞ ይስዕብኦ እዩ ስለዚ ድምፂ እቲ ተኹላ ኣለልየን ዝገልባ ድምፂ እቲ ሕያዋይ ጓሳ ሰሚዐን ዝስዕባ እዚአን ኣባጊዕ ጎይታ ይበሃላ ኣባጊዕ ተኹላ ኣባጊዕ ጎይታ ዘይበሃላ ጎይታ ፈጢርወን እናሓለወን ክንሱ
ኣብ ደንበ ጎይታ ዘየለዋ ባጊዕ ከኣለዋ ኣብ ወንጌል ዮሐንስ ምዕራፍ 10 ቁፅሪ 26 ንስኻትኩም ግና ከምቲ ዝበልክኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑን ኢኹም። ቃል ጎይታ እንድሕር ዘይኣሚንና ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ፍጹም መድሓኒ ፍጹም ተበጃዊ ፍጹም ካሓሲ ምዃኑ እንተዘይኣሚንና ኣብቲ ደንበ ክርስቶስ የለናን ማለት እግዚኣብሔር ካብዚ ከም ዝሰውረና ኣስዒቡ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 8 ቁፅሪ 47 እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ ንስኻትኩም ግና ካብ ኣምላኽ ኣይኮንኩም እሞ ስለዚ ኢኹም ዘይትሰምዑ ንስኻትኩም ካብ ኣምላኽ ኣይኮንኩምን ስለዚ ንስኻትኩም ኣባጊዐይ ኣይኮንኩምን ስለዚ ድምፂ ኣምላኽ ዘይሰምዕ ብሕጊ እግዚኣብሔር ዘይመላለስ ካብቲ ጉስነት እግዚኣብሔር ካብቲ ጽላል እግዚኣብሔር ወፂኡ ኣሎ ምክንያቱ ኣብ መዝሙር ዳዊት እግዚአብሔር አምላኽ ኣብ ድንኳንካ ዝሓድር መን እዩ ኣብ ከረን ቅድስና ዝሓድር መን እዩ ኣብ ፀግዒት ልዑል ዝሓድር ኣብ የማንቲ ኩሉ ዝኽእል ይነብር ኢሉ ካብዚ ዝወፁ መጓሰ እግዚአብሔር ኣይኮነን ስለዚ ንሕና ናይ መን ኣባጊዕ ኢና ሕጂ ኩሉ ግዜ መልእኽትና ናብ ገዛእ ርእስና እዩ እዚ ኣገልግሎት እዚ ንማንም ሰብ ናብ ማንም ሰብ ዝቐንዕ ዘይኮነ ናብ ገዛእ ርእስና ካባይ ጀሚርካ ንገዛእ ርእስና ንለልየሉ ውሽጥና እንሪእየሉ እዩ ስለዚ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ቁፅሪ 1 እምበኣርሲ ነቶም ኣብ ማእኸልኩም ዘለው ሽማግለታት ኣነ መሸማግልቶም ብስቃይ ክርስቶስ ድማ መስካሪ ኣብቲ ድሓር ክግለጽ ዘለዎ ክብሪ ድማ ተማቓል እሞ እዮሞ እምዕዶም ኣለኹ ደጊምና ግዜ ገርና ንርአዮ ልዕለይ ዘንበብኩሞ ልዕለይ ዝሰበኽኩምሉ ዝመሃርኩምሉ እዩ ዝርእስቲ እዚ ቃል እግዚአብሔር ግን ኩሉ ግዜ ሓድሽ ስለ ዝኾነ ኣነ መሸማግልቶም እዩ ሰብ ምናልባት በቲ ጉዳይ እንደዘይ ሓሊፉ ኣብቲ ስራሕ እንደዘየልዩ ዒራ ንሱ ዘይኮነ ዒራ ኣብኣ ዘይበፅሐ ዒራ ኣብ ርእሱ ዘይበፅሐ እዩ ዝበሃል እዩ ስለዚ ኣነ መሸማግልቶም እየ ኣብቲ ዕዮ ኣለኹ ኢሉ ኣብቲ ዕዮ ክህሉ ከሎ ከዓ ፅበዮ ነገር ብስቃይ ክርስቶስ ድማ መስካሪ ስለዚ ኣብቲ ጉስነት ጥራይ ዘይኮነ ብምክንያት ናይቲ ጉስነት ዝመፅእ መከራን ውርደትን ስደትን ፀርፍን ኩሉ ኣደራዕ ንምቕባል ከዓ እንታይ ተዳልየ ኣለኹ እዩ ምክንያቱ ነዚ ዘይተዳለወ ኣገልጋሊ ጓሳ ክኸውን ኣይክእልን እንድሕር ነዚ ስቃይ እዚ ዘይተዳልይሉ ናበይ ይቕየር ናብ ዓሰባ ይቕየር ጓሳ ክመፅእ ከሎ ባጊዕ ገዲፉ ክሃድም እዩ ማለት ስለዚ ሐዋርያ ቅዱስ ጴጥሮስ እንታይ ኢሉ ብስቃይ ክርስቶስ ድማ መስካሪ ኣብቲ ዳሕራይ ክግለጽ ዘለዎ ክብሪ እውን ተመቓሊየ እሞ እምዕዶም ኣለኹ እዚአን ከነስተውዕለለን ኣነ መሸማግልቶም ዘይጠዓምካዮ ነገር እንታይ እዩ ዝብል ትቅዱስ ጽሑፍ ሓዘነ ዘፈተነ የኣምር ሓዘነ ይብል ሓዘን ዘሕለፈ እዩ ብዛዕባ ሓዘን ክርድኦ ዝኽእል ስለዚ ኣነ መሸማግልቶም ኢሉ ኣብቲ ኣገልግሎት ኣብቲ ጉስነት ኣለኹ ኢሉ ኣብዚ ጉስነት ከለኹ ከዓ ዝፅበዮ ነገር ኣሎ ኢሉ ብስቃይ ክርስቶስ ድማ መስካሪ ኣብ ግዜ ረህዋ ጥራይ ዘይኮነ ኣብ ግዜ ስቃይ ኣብ ግዜ መከራውን መስካሪ ማለት ብሰማዕትነት ዝሓልፍ ማለት ኣብቲ ዳሕራይ ስቃይ ንኽቕበል ዝያዳ ዘተባብዖ ዘሎ ከዓ እንታይ እዩ ኣብቲ ዳሓር ክግለጽ ዘለዎ ክብሪ እውን ተማቓሊ እዩ ስለዚ ኣብ ጉስነትን መጓሰን ክንጓስን ክንጓሰን ከለና ነዘን ሰለስተን እዚአን ነገር ቅድሚያ ክንሰርዐን ቀፂሉ ኣብ ቁፅሪ 2 ቀዳማይ ጴጥሮስ ኢና ዘለና ነቲ ምሳኹም ዘሎ መጓሳ ኣምላኽ ጓሲይዎ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን ብታሕጓስ እምበር ምእንቲ ከንቱ ረብሓ ኣይኹን ነቲ ምሳኻትኩም ዘሎ መጓሰ ምክንያቱ እቲ ሓለቓ ጓሶት እዩ ዋና ናይቲ መጓሰ ካሊእ ነቲ ምሳኻትኩም ዘሎ መጓሰ ጓሲይዎ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን ብታሕጓስ እምበር ምእንቲ ከንቱ ረብሓ
ناب عصبانت زقيرو ناب زي تقم قسنت زقيرو انتايل له بفتاو كم فقاد أملاخ كم فقاد رئيسنا يكوننا نمرحو نتأقل قلت كم فقاد إكزابير بقد أيغوني إكزابير حقوس وهابي زفاتين إكزابير ببهاريو زي أملاخكمني زي سعابكمني لو زقدد أملاخ يكوننا الناس فقاد هيبو كن سعبو جن يمخرنا يتابعنا ده زي تعزيزنا ينزمس أدرع يحبرنا سلازم بفتاو كم فقاد أملاخ مبر بقد أيغون بتحقواس مبر نأنت خنتراب حاول أيغون خنياتو أمود داتا أوت 4-5 كله أقلقلوتنا مسجا وربحاز تتحازك خون أي كبأني هوري قدس أولوس كابت بجبر إذا حالفه قلز كله أب جبر هوريات معرف عسران شريشان عسران شوعاتن كله مخرا أملاخ نجاركهم منبر زات رفقلكم يا بالليل مو كابدم كل خاتكم نصه مخاني لو ما أنت مسكرلكم على الله تايلو كل مخرا أملاخ نجاركهم ناتو قال يكونن كل أملاخ مخرا أملاخ نجاركهم منبر زات رفقلكم سلازم بتحقواس كم فقاد إكزابير بجد زي كونه نخن ترى بحاجة يكون قبل كله هوري قدس باولوس نتايلو كل مخرا أملاخ نجاركهم منبر زات رفقلكم يا بالليل مو كابدم كل خاتكم نصه مخاني لو ما أنت مسكرلكم على الله قدر سلسته نتو مواسة أرأي أنهم كمنبر أبتن محبرات كم قويتوت أي تخون قويت النت نايك زابيري سرحتنيا كابت حلقة مواسة استقبلقن بمت أنت زقاسيو خاب أملاح زرخبو كبري إيو نتو مواسة أرأي أنهم كمنبر أبتن محبرات كم قويتوت أي تخون بخمايو أبت مواسة أرأي أخن كون أب قدامايت ميتيوس معرف 4-10 تخلته نتوم أمنتي بقال بخايدة بفقري بأمنت بنسهناون أرأي أخن منبر نتان سنتك حدوكا أين عكا سلازي نتمواسي أرأي أنكمو خبل كله بأمنت بقال بخايدة بفقري بأمنت بنسهناون أرأي أخن منبر نتان سنتك حدوكا أين عكا تنايمو داتا علامة قصر 4 إذا حلقة قواسوت مستقل صدما زي صملو أهل الكبري كتقبلوا يخون كبري نزخر اسمي يخون إذا زي صملو أهل المجمر يعمل أخوة هواري قدس بيتروس معرف حدك قدام يعمل أخوة قصر 3-4 نتزي حلفن زي ركسن زي صملون أب سمايات تأرني بلكم زلو رستي بنا إيسوس كريستوس تنساي كموتات ببزح محرته نهياو تسفى بحدش زولدنا أملاخ أبو قيثانان مدحنان إيسوس كريستوس يبارخ إتزي حلفن زي ركسن زي صملون أب سماي تأرني بلكم زلو رستي أزل صحوفي سماين مدرن كحلف زي حلف صحوفي أزل صحوفي زي كلاتهم النام ببو الناس بهو نابهارو زموسي أرستنا نايلومجن بخمين نبرلو سلازي حجي نفسنا نحتتامو أنا نني كابتمر استنا اتحياواي قواسا تروح قواسا نا إجزابير ناي بحريو إيو نعو تراي بينو زوهابي قواسا حياواي قواسا حلقة قواسوت يولو مالك زيت أكم تخلالو زيت أكم غريتها زيت أكم قواسالو بزعبا قواسا بزعبا مقواسو بزعبا هيوتو بزعبا قزو بزعبا نابرو زي قدس كومودي ناي كونان هياتو ناتي مقواسو زبتن زيت أكم قواسا ويلو إلو اللوبت بي زكارياس مقواسنا ترنيف نادنا حزب እግዚአብሔር مقواسنا ترنيف نادنا ببسمن
ፀዊዒ በብስመን ይፅውዐን ኢሉ ክንደይ ዝሓመቓ ክንደይ ዝደኸማ ክንደይ ዝተነስሓ ክንደይ ዘይተነስሓ ክንደይ ዝጠፍኣ ክንደይ ብተኹላ ዝተበልዓ እዚ ቁፅሪ ዝለና ድዩ ስለዚ ብድሕሪኡ ስዒቡ ዘሎ እንታይ መፂኡ ዘሎ ተኹላ ኢልዎ ኣሎ ተኹላ በጀካ ከጥፍእ እዩ ከጥፍእ ከሰርቕ ከዕኑ እንተዘይኮይኑ ክቐትል ንኻልእ ኣይመፅን እዩ ኣብቲ ንሕና ነገልግለሉ ብቲ ንሕና ነገልግለሉን ንግልገለሉን ንበረኸት ንሰላም ንፍቕሪ ንሕውነት ሰባት መፂኦም ተናባጊዕ ተባሪኸን ክኸዳ ሎሚ ቅቡቕ ሰሚዕና ሎሚ ፅቡቕ ርኢና ኢለን ዝኸዳሉ ዲስ ዋላ ቆየቋናን ካልእናን ሰሚዐን ካባና ዝገልባሉ ግዜ እዩ ስለዚ ንሕና መን ኢና ኣነ መን እየ ኣባጊዕ ጎይታ ኣለዋ ናይ ጎይታ ዘይኮነ ኣባጊዕ ከ ኣለዋ ስለዚ ተን ኣባጊዕ ጎይታ ዝበሃላ ጎይታ ክገልጽ ከሎ ድምፂ እቲ ተኹላ ዘለለያ እሞ እንታይ ዝገብራ ምልላይ ጥራይ ኣይኮነን ድምፂ ተኹላ ዘለለያ እሞ ዝገልባ እዩ ናይ በጊዕን ናይ ጤልን ባህሪ ፍልልይ እንታይ እዩ በጊዕ ኣብቲ ኣራዊት ዝረኣየትሉ ቦታ ሓንሳብ ምስ በረረት ምስ ሃደመት ናብኡ ገፃ ይትምለስኒ ናይ ጤል ባህሪ ከዓ ኣባይ መፂኡ ዝርኢ መፂኡ ተኹላ መፂኡ ካብ ማእኸለን ክወስድ ከሎ ኣብቲ ቅድሚኡ ኮይነን ጥሪፍ ጥሪፍ እንዳበላ ስቕ ኢለን ይሪኦ ነቲ ሓንቲ ውዲቑ ንመልሺ ናብኣተን ንመፅእ ማለት ክሳብ ንኩለን ዝውድአን ጤል ምህዳም ዝበሃል የብላ ስለዚ ድምፂ ተኹላ ፅልኢ ናይ ተኹላ እዩ ስርቂ ናይ ተኹላ እዩ ሓሶት ናይ ተኹላ እዩ ትዕቢት ናይ ተኹላ እዩ ምፍልላይ ናይ ተኹላ እዩ ኣነንነት ናይ ተኹላ እዩ በቐንዱ ሃዋርያ ቅዱስ ጳውሎስ ኣብ ግብረ ሃዋርያት ኣብ ገላትያ ምዕራፍ 6 ቁፅሪ 20 ካብ 20 ዘሎ ሳብ 21 ግብሪ ስጋ ኢሉ ገሊፅዎ ኣሎ ስለዚ ንሕና እንታይ ኢና ኣባጊዕ ጎይታ ዲና ከመይ ጌርና ንፈልጥ ኣባጊዕ ጎይታ ምዃንና ከመይ ጌርና ንፈልጥ ብትኽክል ድምፂ እቲ ተኹላ ኣለሊና መጀመርያ ምልላእ እዩ ካብቲ ድምፂ እቲ ተኹላ ከዓ ምግላብ እዩ ቀዳማይ ብጣዕሚ ኣብ ዝተሓዋወሰ ዘበን ኣብ ዝረቐቐ ዘበን ዘይ ወንጌል እዮም ዝሰብኩ ዘይ ገድሊ ቅዱሳን እንዳኣሎም ዘንብቡ ከምዚ ዓይነት ክዳን እዮም ዝገብሩ እሱ መምዘኒ ኣይኮነን ጎይታ ብንጹር ክቐምጥ ከሎ ብፍሪኦም ከተለልይዎም ኢኹም ድምፂ ስብከቶም ደረጃ ማዕርጎም ኣለባብስኦም ኣጠማጥምኦም ኣካዳድንኦም እሱ ኣይተጻሕፈን ጎይታ ብንጹር ክቐምጥ ከሎ ብፍሪኦም ከተለልይዎም ኢኹም ስለዚ ንሕና ሎሚ ናይ መን ኣባጊዕ ኢና ናይ ክርስቶስ ኣባጊዕ ኢና ክንብል ተኾይንና እንታይ ከድልየና እዩ ድምፂ እቲ ሕያዋይ ጓሳ የለልያሞ እንታይ ገብርኦ ይስዕብኦ እዩ ብትኽክል በቲ ፀቢብ ኣፍ ደገ ንምእታው ንጋደል እንተደኣ ሃሊና ገድሊ እዩ ንሕና ንገብሮ ዋላ ሓንቲ ነገር የለን ምክንያቱ ብዘይ በኣይ ዋላ ሓንቲ ክትገብሩ ኣይትኽእለን ኢኹም ስለዚ ቅድስቲ ቤተ ክርስቲያን ሰሙነ ኖላዊ ኢላ ክትሰርዑ ከላ ጓሳ እንታይ እዩ ዝገብር ኣብ ነብሲ ወከፍ ኩነታት ኣባጊዕ ይቆፅር ሙላኣት ኣለዋ ድየን የለዋን ይብል ሓንቲ እተጠፍአቶ ሽዑ ንሽዑ ክደልያ ይኸይድ ኢሉ ድምፂ እቲ ጓሳ ድምፂ እቲ ሕያዋይ ጓሳ የለልያ ይስዕብኦ እዩ ስለዚ በቲ መገዲ ሓቂ መገዲ ትሕትና መገዲ ቅድስና ካብቲ ንዓለምና ዘሸግር ዘሎ ህልኽን ኣነንነትን ሰይጣን ሎሚ በቲ ዓበይቲ ርእስቲ ሃታውእ ምውጋእ ዘይገድፍ እንተኾነ እኳ እቲ ኣብ ውሽጢ ቤተ ክርስቲያን ዘሎ ውግእ ግን
بأننتن أنا بلس أنا قنوع ناتي إمنات قنوع أنا قنوع زلخو أنا نصح زلخو زبل بأننتن بتعبيتن بهلخن بخمسز مسألة كنا لليو زي نخيل كوينات نبيت خريستيان يناوصا سلازلو لومي سومونو نلاو تباهيلو بيت خريستيان دك أتقصرلو سومونو نلاو بحال كله ناتي حلقة قواسات أبصاب تقربلو كلنا بيت خريستيانات أبز سومونو نلاوي أبز عمد زي كندي قلعو توليدوم أبز عمد زي كندي قلعو تتميقوم أبز عمد زي كندي سبق الكيدان أسيروم أبز عمد زي كندي سبات تنسيحوم أبز عمد زي كندي سبات كابيت خريستيان تفيهم تاخوينم تفيهم سلاز أبيهم زلو من يخملسهم بخميهم كملسو بخوم انت تفيهم عدادم نايزم من اسيات زيهم من يخحتا تلهم نبيات كونا هواريات أبيت خريستيان زلز مسوهم سبات رأي يكونن زقواسي نيرم مخنياتو قال اكزابير انتا إلي زلو دها يا باقي خافلت نلبخا خا أم مغاسخا مبرويلو وسلمون أم الساليو دها يا باقي خافلت نمغاسخا خا أب لبخا أم بروي زغبركم حزب اكزابير كاب عسران حدن تحساس كساب عسران شوعاتن سومونا نلاوي بزعبات حلقة قواسوت بزعبات حياوي قواسا بزعبا قسنتن مغاسن تزاريب كا يعليل كا أم مدرخ سبيخ كا زحلف جزيجن أيكونن صباح نفس وكفنا صاب كنهبر لينا بعل حمشة بحمشة خحتتي بعل كلتا بخلتا خحتتي بعل حدون حدت رايس لزوا سدة تباهيلو شلل أيكبهالني أمو لومي بزعبا قسنت ناقن من حسابنا بزعبا نفسنا أنا بحكي حيواي قواسا يفلطو دي أبصلال قسنتو اللوخو دي كابتنا باقيعو ديخ أيكونكن كاب أن مخاني بخمي يفلت إيه خنبل كرباي أبو علنا إلنا نحسب كرباي خبركم حزب اكزابير اتن حمش عاشو دناقل مسؤول لنا ينزبلا مسؤول خانيرنين ملوع عدميخا انت املاخ الكاب بدنجلنا بقدسنا منبار قليل نغير ايكونن وانجيل كامسكر لني جن كم فقاد اكزابير اي نبران كم فقاد اكزابير سلا زي نبرا قنديلن سلا زي برها يفلطكن انتبهيلن امولومي ازب محطو زنابانا اغريبنا ازغو سننز صبصابزي نبعلي ابت موغاسل لخدي نبعلي ابت دمبه اللخدي كابتن باقي ناي كريستوس دي كابتن باقي ناي املاح دي إلنا ننفسنا كنحاتا እግዚአብሔር መስገን ጊዜውን ስለዘሎ የዳው እግዚአብሔር ንምሕረት ተዘርጊሕን ስለዘለዋ ንስሓውን ስለዘለና እወን ተኮይን መልስና አጽኒዕና ክንሕዞ እቲ ጎደሎ ውሽጥና ምስራእናየን ተተራእይናኻ ብንስሓ መገደና ከነተዓራሪ ናይ እግዚአብሔር ቅዱስ ፍቃድ ይኹነልና ብሩኽ ሰሙነ ኖላዊ ብሩኽ ሰሙነ ጉስነት ናይ እግዚአብሔር ጓሳየ ዝጎድለኒ የብለይን ዝብል ኩላህና ንፈልጦ ንኸውን ነንብቦ ንኸውን ንዝምሮ ንኸውን ግን ዝያዳ ክንነብረሉ እግዚአብሔር ጸጉ የብዝሓልና ጸኒልኩም ስለሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም እግዚአብሔር ሴተ ጻድቃን ኣስበትሁታን ይኽፈልኩም ሎሚ ኣብ ጉስነቱ ጸኒዕና ጽባሕ ከዓ ኣብቲ ናይ ዘለዓለም ኣብ ደብረ ጽዮን ጉባኤ ኣምላኽ ንኽንሳተፍ ናይ እግዚአብሔር ቅዱስ ፍቃድ ይኹነልና ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን